ናይ ሰሉስ ዕለት 16 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት ኣማኑኤል ገብረ እግዚአብሔር ኣብ ካልኣይ መድረኽ ቱር ኣልፕስ ክሳተፍ ኢሉ ኣሌክሳንደር ኢሳቅ ኣሌክሳንደር ዓቢናዩ ናብ ዝኸዱ የብሉን ክብሉ ደገፍቲ ኒውካስትል ንፒተር ክሮች መሊሶምሉ ኣነን ኣርሰናል ሕጂ እውን ተኾነ የፍቅራይ ኤሚሊያኖ ማርቲነዝ ድሕርቲ ናይ ቅድም ክለቡ ረጊጡ መዓሉ ሓቢሩ ሰላም ከመይ ትውዕሉ ዝኸበርኩም ተኸታተልቲ ቋና ብዛ ቻነል ብሰላም መጻኹም ሎሙን ከመትሩ ዜናታት ስፖርት ሒዝናልኩም መጺና ኣለና ኣቐዲምና ግን ላይክን ሳብስክራይብን ሼርን ኮሜንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድም ሰናይ ምክትታል ኣማኑኤል ገብረ እግዚአብሔር ኣብ ካልኣይ መድረኽ ቱር ኣልፕስ ክሳተፍ ኢሉ ሎም ዕለት 16 ሚያዝያ እታ ብኢጣልያ ዝካየድ ናይ ጎቦታት ውድድር ቱር ኣልፕስ ብናይ ካልኣይትን ዝነውሐትን መድረኽ ዝተኻየደላ ዕደልት እያ ነይራ እዛ ሎም ዝተኻየደት ናይ ካልኣይቲ መድረኽ ውድድር ብጠቕላላ 197 ኪሎሜተር ርሕቀት ዝነበራ በዳሂት ውድድር እያ ነይራ ኣብዛ ዕለት ተቐዳደምቲ ነቲ 197 ዝርግሕ ዝነበሮ ርሕቀት ዳርጋ ብሓንሳብ እዮም ዛዚሞሞ በዚ ኸኣ ብዙሕ መቐረት ዘይተራየሉ መድረኽ ኮይኑ ይሓሊፉ ሓደ ካብቲ ናይ ሎሚ ካልኣይ መድረኽ ተሪዮ 6 ተቐዳደምቲ ክሳብ 4 ደቂቕ ሙሉእ ካብ ዓባይ ጉጅለ ተዓዚሮም ከይዶም ክንሶም ዓባይ ጉጅለ ግን ኣብ መቶም ክትከበር ዘይምምራፃ እዩ ጠንቂ ናይ ዝኻ እቶም ዝሃደሙ 6 ተቐዳደምቲ ኣብ ናይ ትማሊ ቀዳማይ መድረኽ ዝናኣድ ግዜ ስለ ዘይመዝገቡ እዩ ነይሩ ኣብ መወዳእታ ኪሎሜተራት ፍልይ ዝሃደሙን ዓባይ ጉጅለን እኳ እንተፀበበ ክሳብ ውድድር ክሳዘም 7 ኪሎሜተር ዝተርፍ ግን ፍልይ ዓባይ ጉጅለን ዕዉት ናይዛ መድረኽ ኣሌክሳንደር ዲማርቺን ግን 3 ደቂቕ ነይሩ ኣብ መወዳእታ ኸኣ ኣሌክሳንድሮ ዲማርቺ ንዓባይ ጉጅለ ብናይ 1 ደቂቕን 47 ካልእትን ፍልለይ ኣንፂፉ ቀዳማይ ኮይኑ ኣትዩ ኣብ ዙር ሳተፍ ዘሎ ፕሮፌሽናል ተቐዳዳማይ ጋንታ ሊድል ትሬክ ኣማኑኤል ገብረ እግዚአብሔር ብበል 25 ደረጃ ብምሓዝ ውድድሩ ብሰላም ዛዚሙሎ ኣማኑኤል ገብረ እግዚአብሔር ካብ ዕዉት ናይዛ መድረኽ ብ1 ደቂቕን 47 ካልእትን ዶንጊዩ ምስታ ተጠርኒፋ ዝኣተወት ዓባይ ጉጅለ ኣትዩ በዚ ኸኣ ብዙሕ ግዜ ከይከሰረን ካብ መራሒ ናይ ግዜ ብ13 ካሊታት ጥራይ ድሒሩ ኣብ መበልታ ሻዕ ደረጃ ይርከብ ኣብ ናይ ግዜ ደረጃ ብሉፅ ደረጃ ብምሓዝ ካብ ጋንታ ሊድል ትሬክ ምስ ቀዳሞት 10 ዝርከብ ኣማኑኤል ገብረ እግዚአብሔር ጥራዩ በዚ እውን እዛ ጋንታ ኣብ ዝቕፅል መድረኻት ንኣማኑኤል ገብረ እግዚአብሔር ናይ ጋንታ ስራሕ ሰሪሓ ከተዕውቶ ዘለዎ ተኽእሎ ዓብዩ ኣብ ዝቕፅል መድረኻት ንኣማኑኤል ገብረ እግዚአብሔር ዓወትን ሰላምን ንምንየሉ ኣሌክሳንደር ኢሳቅ ኣሌክሳንደር ዓቢናይ ናብ ዝኸዱ የብሉን ክብሉ ደገፍቲ ኒውካስትል ዩናይትድ ንፒተር ክሮች መሊሶምሉ ደገፍቲ ክለብ ኒውካስትል ዩናይትድ ኣብዚ ግዜ እዚ ኣሌክሳንደር ኢሳቅ ካብታ ጋንታ ክወፅእ ፈፂሞም ዘይቅበልዎ ነገር እዩ ድሕርቲ ካብ መስበርቲ ተመሊሱ ዘመዝግቦ ዘሎ ጎላት ንደገፍቱ ሰለባ ኣሌክሳንደር ኢሳቅ ኣብዚ ግዜ እዞም ናይ ኒውካስትል ዩናይትድ ደገፍቲ ኣሌክሳንደር ዓብ እንዳበለዮም ኣብ ምቅብጣር ዝርከቡ እዞም ደገፍቲ ሎሚ ድሕርቲ ፒተር ክሮች ንጉዳይ ኣሌክሳንደር ኢሳቅ ዝምልከት ዝሃቦ መግለፂ ኸኣ ፈፂሞም ክወፅእ ከም ዘይደልዮም ሓቢሮም ፒተር ክሮች ድሕርቲ ኒውካስትል ንምምላእ ሕግታት ዕርጊ ተፃወትን ህጡር ኣእታዊ ኣሌክሳንደር ኢሳቅን ኣመልኪታ ኣካይዳው ተስተባሃለ ኣኼባ መን ኣሌክሳንደር ኢሳቅ ይተካ ኣብ ዝብል ዛዕባ እዩ ሪቱ ይሂቡ ፒተር ኣብ መግለፂኡ ንኣሌክሳንደር ኢሳቅ ክትክዝ ዝኽእል ኣጥቃዓይ እንግሊዛዊ ዌልሰን ጥራዩ ክብል ይሓቢሩ ንሓሳብ ፒተር ክሮች ዝሰምዑ ደገፍቲ ኒውካስትል ዩናይትድ ከ ኣሌክሳንደር ኢሳቅ ናትና እዩ ኣሌክሳንደር ኢሳቅ ናትና ኣሌክሳንደር ዓብዩ ካብ ስታድየም ሴንት ጄምስ ፓርክ ኸ ናብ ካልኣይ ይወፅን እዩ ዊልሰን ተኾነ ኸ ቅያር ኮይኑ ዘዕረፎ እምበር ፈፂሙ ኣይትከውን እዩ ክብሉ እዮም ገሊፆም ኒውካስትል ዩናይትድ ምስ ተገዳስነት ዓበይቲ ጋንታታት ኣብዛ ኣጥቃዓይ ንኽትረኽቦ ትኽእል ዘወናውን ኣእታውን ንሕጊ ዕድግን መሸጣን ንምምላእን ክትብል ነዚ ኮኸብ ኮይኑ ደሚቑ ዘሎ ኣጥቃዓያ ክትሸጦ ድሌት ከም ዘለዋን ንዑ ዝትካ ኣጥቃዓይ ክትረክብ ትኽእል እንተኮይና ኣብ መፅናዕቲ ከም ዘላን እዩ ዝሕበር ዘሎ ኣነን ኣርሰናል ሕጂ እውን ተኾነ የፍቅራየ ኤሚሊያኖ ማርቲነዝ ድሕርቲ ናይ ቅድም ክለቡ ረጊጡ መውዓሉ ሓቢሩ ዕዉት ዋንጫ ዓለም ቀጠር 2022 ዝኾነ ኣርጀንቲናዊ ኤሚሊያኖ ማርቲነዝ ድሕርቲ ኣብ ግጥም ኣንጻር ጋንቱ ነበር ዘራዮ ብቕዓት ክሳብ ሕጂ ፍቕሪ ኣርሰናል ከም ዘይወፀሉ ሓቢሩ ኣብ ግጥም ኣርሰናልን ኣስቶን ቪላን ካብ ዝነበረ ትዕዝብቲ ኣርሰናል ብክልተ ዝገፋዓቶም ሰባት ከም ዝተቐፅዐት ተገሊጹ ነይሩ እዞም ክልተ ሰባት ከ ኣሰልጣንያ ነበር ኡናይ ኤምረን ተቐያሪ ሓላው ውልዳታ ነበር ኣርጀንቲናዊ ኤሚሊያኖ ማርቲነዝ ነዮም ኡናይ ኤምሬ ናይ ቅድም ጋንቱ ክልተ ግዜ ብምስዓር ሕኑግ ከም ዝፈደየ እዩ ክግለጽ ጸኒሑ እንተቲ ኣብ ናይ ሰንበት ግጥም ናይ ፈተነታት ኣርሰናል ክንቱ ዝገበረ ብሉፅ ሓላው ውልዳት ኤሚሊያኖ ማርቲነዝ ግን ዋላ እኳ ንልዳቱ ጻጽ ዘይተሕልፍ ገይሩ ብምሕላው ጎል እንተዘየዝረቐ ድሕሪ ግጥም ኣብ ዝገበሮ ጋዜጣዊ መግለፂ ግን ናይ ኣርሰናል ፍቕሩ ከም ዘይወፀሉ ይሓቢሩ ማርቲነዝ ኣብ መግለፂኡ ንዓይ ኣርሰናል ካብ ንእስነት እያ ትሒዛ ዓብያትን እያ ኣብታ ጋንታኻ ብዙሕ ተዘክሮ እዩ ዘለኒ ብዓብዩ
نتبلس أسلطاني ني أرسنال أرتيتا بطعم يزخبرو حيال غانتا يسرح جلو ولا كو حجي كلتنت بكثيرا خاليت انتلا كتعود تخل غانتا أنا كساب حجي فقر أرسنال أيوة ألين كبليو قبل على نايك قدم غانتو زلو فقر قليتسو أزيناي ميلانو مارتينيز نا أرسنال كساب حجي فكرة يزبل زروا قنتا كاود دروان جازل حد زبلت غانتو نبر نتبا أيمل سلانيو أرسنال بساعت باير مونيك كيدا تكيرو عبنا تشامبيونز ليج قدم نمكاد جيرمان آتيالا إذا غانتا نتا كلو نايوانا تحلما كهيمو أب تشامبيونز ليج تراي كسلتاسنا نغيسات تقدم مونيك كتسعر كبد صوتا يتصبيالو زعبين أرسنال رفتا زهاب زيناغن مملاس حلقة غانتا أوديغارديو ሙሉ ሰባይ ስለ ዝኾነ የፈትሕዮ ዝብል ዘረባ ሰይት ሪካርዶ ካካ ነበር ኣዘራራቢ ጉዳይ ማዕከና ዜና ዓለም ኮይኑ ኣብ ግዜኡ ሓንቲ ካብተን ዕድለኛታት ደቂ ኣንስትዮ ተባሂላ እያ ትግለጽ ነይራ እቲ ኩሉ ዓይነት ዋናጩ ዝዓተረ ምልኩዕ ተጻዋታይ ኩዕሶ እግሪ ናታ ብምግባራ ዘይቀናእትላ ጓል ኣይነበረትን ሰይት ሪካርዶ ካካ ምዃን ማንም ጓል ኣንስተይቲ ትምነዮን ተሕልሞን ነገር እዩ ሓንቲ ካካ ግን ካብ ኩለን ሄዋናት ኣባ ዓሊበን ካሮሊን ሰሊኮ ትበሃል ብራዚላዊት እያ እዛ ካብ 2005 ኣትሒዛ በዓልቲ ቤት ብራዚላዊ ኮኸብ ካካ ዝነበረት ካሮሊን ኣብዚ ሰሙን ሓደ ንኹሉ ዓለም ዘደንጸወ መግለጺ ብዛዕባ ፍታሕ ምስ ካካ ተዛሪባላ ንሳ መግለጺያ ኣነ ንካካ ብኻልእ ምኽንያት ኣይኮንኩን ፍትሕዮ ብጣዕሚ እውንን ፈቃርን ጽኑዕን ሰብኣይ እዩ ግን ከዓ ብገለ ነገር ኣበር ረኺበሉ ንስኻ ካካ ንዓይ ብጣዕሚ ሙሉእ ሰብኣይ ኮይኑ ኣበር ስለሳንኩለ ፍትሕዮ ክትብል ግርንቢጥ መብርሂ ሂባ ሪካርዶ ካካ ፈጺሙ ምስ ካልእ ጓል ሓዲሩን ዜሮን ኣይፈልጥን እዩ ብፍሉይ ፍቕሪ እዩ ዝከናኸነን ነይሩ ሓንቲ ፍሊት ዝኾነ ስድራ ቤት ከዓ ሃኒፅሎ እዩ ግን ከዓ حقوسي نبركون قال ነገር ይጎለን ነይሩ ንስኻ ካካ ንዓይ ሙሉ እዩ ክትብል ከሐፈረ ደርጊ ሕቶ ካካ ነዛ ናይ ቆልዕነት ኣፍቃሪቱ ከይጠልም ክብል እዩ ኣብ 2005 ተመርዒዋ ካሮሊን ግን ድሕሪ 10 ዓመታት ናይ መርዖምያ ክትፈትሖ ወሲና ሪካርዶ ካካ ዋንጫ ዓለም 2002 ምስ ሃገሩ ዋንጫ ቻምፒየንስ ሊግ ኤውሮፓ 2007 ምስ ኤሲ ሚላን ሓዊስካ ዓበይቲ ዓወታት ብጋንታን ብውልቅን ዝዓተረ ዝበለጸ ተጻዋታይ ፊፋ ብምዃን ኣብ 2007 ዝነገሰ ኮኸብ እዩ معرب كوعس أجر زلوا سم زنانكا بتي أب إمنتون سباتن زلوا كبرت يفلت كاكا تتصاوتاي كوعس أجر ترايزي كونا نايسنا مقوارن كبرت نون سبيو زخبركم تقدتلتنا نايلون مدبنا نزي مسل أبزغت المدبنا يرخونا سسنايو سينما سمري سمري كابيزي رابيزي حيلنا للنار فلتت حبوز دستا صحاب سنيت رفتا نخسر النهار سينما سمري عب سينما سمري اطعم وزنك لحولي وعاما كوميدي دراما علالات وزاتات سبورت فيلمي